سلام سلام يوتيوب عملنا لهم مع انت فيديو لايك يفلت يبزح حسابات يوتيوب كتجمروا الدليهم جنكا خميلكم كم تجمروا تايم الصارح يدليكم والحانتي ايديا زي بالكم سوات مالتي سلازي ابزا فيديو كل نجر انت كم تدليكم كل نجر حدا وحدا خردوكم كفتني يوتيوب كم زقال لكم كجبري بحفشة مالتي سلازي انا بزح كبر نجر يتكمني عام سلازي بلي نشتي يتكم لازم تخمون بنيشتي نجر كم يجيكم كم تجمروا خريكم مخنياتو ناخد جمروا لايك بزح نجر يدليكم كتجمروا ترى لهم نيشتي نجر بقى بنيشتي ممكن تجمروا زلكم سلازي من البعض بخمي كم تجمروا تفاكم سبعة تهليو تزليكم ماتريال كنقولكم إيه تزليكم إيدي تقبلوا مايكروفون عند كتكم لكم ريكورد تقبلوا لكم كلكم متاعهم كتكم زلكم برهان تكتكم لكم علىكم كل حدا بحدا خريكم مالتي سلازي حجي نورمالي والحان تخيل تتكمكم موبايلي تراجع ريكوردز قبل زلهم it's actually a great video ولا مايك يتكم موبايلي أبدأ سلازلات صبوا سمع له مالتي مايك قبل مش عوك زارب كفتني كله بزعبات تزلي نجارات بمايك جمر بحافشة بمايك مجمر حشني كل جزء فيديوهم نتصرخون I mean سبات سمعكم تلليهم مايك كل جزء ليكم أنا استكمل له زي تمايك لايك ناي 3 ناي 4 واقع مالتي حسرتي جن أنت زي هاليكم شيء قريب مايك قديت حطكم لكم مالتها يكون موبايلكم كتقوم تدخليهم موبايل تتكينكم كميز ولا دمسي ريكورد تقوم تدخليهم لابد نيشتي موبايلي تانيشتي موبايل تشارج ودي الله بزيا ريكورد قبرني راه المحج فيديو كان محج ريكورد قبركو فيديو خريكم بزيا ريكورد قبركو فيديو دمس بزيا 5 كيره تتقم كله نصور كم زخونه هج خريكم بعلنش نش بزعبا يوتيوب ستردو نسخون كم زي ترداكم ونقرالو ازوم يوتيوبرات بوحدو اورحي كساب $4000 يزو ግን እዞም ዩቲዩበራት ወቅት ዓመት ታሊኩም ካን ነዚያ አፎርድ ትገብሩ ትፈልጡ ኾንኩም ላይክ ከምዛ ዓይነት ንሽተይ ዋጉ ቁሩብ ክብር ዝበለ 3400 ብብር ማለት ይብናት ክልተ ሰባት ኾንኩም ብፍላይ ኢንተርቪው ፖድካስት ክትገብሩ ተሓስቡ ሰባት ኾንኩም ከምዛ ዓይነት ድልኩም እዚኣ ኣብናትኩም ትገብሩዋ እዚኣ ካልእቲ ኻኒ ነቲ ሓደ ሰብ ትቦ ሽዑ ክልቲኹም ክትዘራርቡ ትኽእሉ ማለት እዩ ስለዚ ናይ መጀመርያ ተድልየና ነገር ቅድሚ ኩሉ ኣፎርድ ክንገብራ ዘለና ድምፂ ድምፂ ተዘይሃልዩ ወደ ሓደ ሰብ ናትኩም ቪድዮ ክሪኢልኩም ኣይክእልን ስለዚ መጀመርያ ከተስተኻኽልዋ ዘለኩም ነገር ድምፂ እያ ኦኬ ድምፂ ሪኢኩም ኣለኹ ሕጂ ኸኣኒ ላይክ ባክግራውንድ ኣድላይ ባክግራውንድ ናትኩም ከመይ ዓይነት ሰባት ምዃንኩም ትገልፅሉ ባክግራውንድ ኣገዳሲ ስለዚ ባክግራውንድኩም ፅሩይ ተገይርኩም ኦኬ ሰባት ከዓ ክሪኢኹም ላይክ ናትኩም ብራንድ ማለት እዩ ባክግራውንድ ስለዚ ክቡር ክኾን ኣለዎ ይኩንኩን ኢለ ፅፉፍ ክኾን ኣለዎ ላይክ ዝኾነ ዝርክርክ ዝበለ ዘይከውን ነገር ከተቐምጥሉ የብልኩምን ማለት እዩ ንኣብነት ኣነ ሕጂ ብዚ ኣብዚ ናተይ ባክግራውንድ ዘቐመጥክዎ ነገር ዘይከውን ነገር ተሃልዩ ካልዕለየ ማለት እዩ ኣብዚ ትሪእዎ ተሃሊኹም ጥራውስቲ ዘይከውን ገለልዒ ኣሚጥ ኣለኹ እሱታት ኣልዒለ ደስ ዝብል ባክግራውንድ ክሰርሕ ክፍትኒ ማለት እዩ በታ ዓቕሚ ዘለዋን ንብረት በትስጥቀመሉ ንኣብነት ክራር ኣለኒ ክራር ተጠቂመ ከምኡውን እዚ ኣላት ንዛ ስእሊ ሽዑ ላይት ከዓ ክጥቀም እየ ብዚኣ ሕጂ ከምዚ ዓይነት ላይት ነቲ ቪድዮኹም የፀብቐልኩም ማለት እዩ ስለዚ ሕጂ ሪኢኩም ኣለዉ ጥሪኢኩም ነው ንኣብነት ኣነ ብዚኣ ከፍ ክብል ኣብ መወዳእታ ከመይ ከም ዝመስል ብሓፈሻ ብኩሉ ማይክ ተጠቂመ ባክግራውንድ ኣተዓራሪ ኣብ መወዳእታ እቲ ቪድዮ ከሪእኩም ከመይ ከም ዝጠቅም ማለት እዩ ሕጂ ከም ትሪእዎ ዘለኹም እቲ ባክግራውንድ ተማሓይሹ ብዚ ሕጂ ካልእ ከም ማዕራርዮ ዘለና ኸኣኒ መፅሓፍቲ ሕጂ ንኣብነት ተሃልዩኒ እዚ መፅሓፍቲ ብዚ ብፅፉፍ የቕምጦ ማለት እዩ ኣብዚኣ ዘይተድሊ ነገር ገይረ ኣለኹ ስክሪን ተሃልዩኩም ቴሌቭዥን ተሃልዩኩም ገለ ሓዊ ዓይነት ገለ ክትውልዑ ፅቡቅ ደስ ይብል ማለት እዩ ሪኢኩም ሕጂ ደስ ኣይብልን እቲ ናተይ ላይክ ቪድዮ ከምዚ ለተሰርሕ ሕጂ ሲ ሰሓቢ ቪድዮ በቃ ግን ኣይወዳኩም ዘለኹ ገና ክሪኢኩም እየ ክገብሮ ዘለኒ ነገራት ኣለዉ እቲ መወዳእታ ሪዛልት ኣብ መወዳእታ ክሪኢኩም እየ ክሳብ መወዳእታ ክትከታተሉ ተስፋ ገብር ምክንያቱ ክጠቕመኩም ይንዓኹም ብምቕፃል ላይተኒንግ ላይክ ማይ ፌስ ኢዝ ናት ክሊር ገፀይ ከም ትሪእዎ ዘለኹም ንፁር ኣይኮነን ዘሎ ስለዚ ንሱ ንፁር ንምግባር ክገብሮ ዘለኒ ምትዕድራይ ኣሎ ማለት እዩ ሶ ዋት አም አይ ጎይንግ ቱ ዱ ጌስ ዋት እንታይ ክገብር ይመስለኩም ገምቱ ገፀይ ብዙሕ ኣይረአይን ዘሎ ስለዚ ብርሃን የድልየኒ ይብል ኣለኹ ብርሃን የድልየኒ ፅቡቅ ኣሎ እኮ ግን ካብ ዝበለፀ ንምግባር ብርሃን How is it going? ከመይ ሕጂ ገፀይ ከመይ በሪህ ዶ እዚ ሪንግ ላይት ክትገዙ እንተኽኢልኩም ዓቕሚ እንተሃልዩኩም ሪንግ ላይት ንምግዛእ you can go ክትገዙ ትኽእሉ ኢኹም ተዘይሃልዩኩም ግን like I did ትገብሩ ትኽእሉ ኢኹም ሕጂ ከሪእኩም ከመይ ዓይነት ላይት ትጥቀም ኣለኹ ከሪእኩም ንኣብነት በቲ ማዕዶ ትሪእዋ ዘለኹም ባዕለይ ዝሰርሕክዋ ላይት እያ ማለት ኣብኣ ኣምፖላ ውሽጢ ኣትየ ኣብዚ ትሪእዎ ዘለኹም ነፀላ ገይረ ሸፊነያ ማለት ሽዑ ገመድ ከዓ ናብቲ ክስታይ እትያ ማለት ሕጂ ላይት ከቒራ ክእለት ከለር ፃዕዳ ይኮንኩን ዝገብሩ ኣነ ኩሉ ግዜ ሪኢኩሞ ቀይሕ ደስ ዝብል ዋው ኦ ማይ ጉድነስ ከመይ ደስ ዝብል ብብርሃን ገይረ ሪኢኩሞ
ሕጂ ነቲ ናተይ ባክግራውንድ ከመይ ይገብሮ ኣብ መወዳእታ ከሪእኩም እየ ሕጂ ምናልባት ብፅቡቅ እቲ ካሜራ እውን ፅቡቅ ገይረ ኣንግል ገለ ኣይመርፅኩን ዘለኹ ሕጂ ግን ራእይዎ ነቲ ኣብዚ ከባቢ ዘሎ ደስ ዝብል ነገር ከመይ ገይረ ይመርፆ ኣለኹ ሪኢኩሞ ራእዮ ነዚ ኣብዚ ዘሎ ነቲ መፅሓፍቲ ነቲ ናይ ላፕቶፕ ሓዊ ገለ ከመይ ገይረ ክስታይ ገይረ ማለት ደስ ዝብል እዚኣ እታ ናይ ባክግራውንድ እያ ስለዚ ከም ይሓብኣ እየ ኦኬ ዩ ሲ it looks like this ከምዚ ይመስል ግን ከዕርዮ ዘለና ነገር ኣሎ ሕጂ ኦኬ this is my background እዚ መስል ናተይ ባክግራውንድ ከም ዝትሪእዎ ዘለኹም ሕጂ ካልእ ክውስኾ ዘለኒ ከዓ ገፀይ ብርሃን የብለይን ፀልማት ኣሎ ምሾ ካልእቲ ከምዚ ዓይነት ብርሃን ክውስኻለኒ ግን ከዓ ፃዕዳ ማለት እዩ ስለዚ ፃዕዳ ብርሃን ወሲኸ ኣለኹ ካብቲ ነበሮ ይሓይሽ ማለት እዩ how is right now you see ብርሃን ገፀይ ዓሲልዎ ማለት እዩ ስለዚ this is an professional studio ሰሪሐ ማለት እዩ ካብዚ ንላዕሊ እንተደሊኹም ራዮ ምናልባት ክዳውንተይ ፅቡቅ ዘይኮነ ይኽእል ክዳውንተይ ፕሮፌሽናል ኣይኮነን I know that ግን ንዓኹም ንምርኣይ ስለዝኾነ ሽግር የብሉን ግን እቲ ባክግራውንድ ዲስክሬት ግበሩ ባክግራውንድ ከመይ ኣሎ so cool so amazing you know ከምዚ በቃ ናይ ክንደይ ክስታይ ገይረ ዘብልኩ በቲ ብርሃን ትሪእዎ ዘለኹም በዚ ፀግዒ በዚ ክራሬ ተሓዊ ገለ ደስ ዝብል ነገር ማለት እዩ ስለዚ you see this is how we can do any studio better ስለዚ ንገፀይ ብርሃን ዝተጠቀምኩ ኩላ ከዓኒ ከሪእኩም እዩ ሶ እዚኣ እታ ናይ ክስታይ ከዓ ዝተጠቀምኩ ኩላ ማለት እዩ ናይ ከምዚ ዓይነት እያ ግን ነፀላ ይብላን ንብርሃን ገፀይ ከተርኢ ንመታኒ ሽግር የብሉን ነፀላ እንተገበርኩና ግን ከተበርሐለይ ስለዘለኹ የቀንድ ማለት እዩ ስለዚ ስቱድዮ ከምዚ ይመስል ስቱድዮ ከምዚ ጌርና እዚ ስቱድዮ እየ እና ከምዚ ቀይረዮ ማለት እዩ ቀፃሊ ሕጂ ክንገብሮ ዘለና ከዓኒ ኦኬ my studio is so great you saw it today ፈቲኩም ማትኮን ተስፋ ገብር you see my studio looks like this ከምዚ ትመስል ናተይ ስቱድዮ ካልእ እንታይ ከመዓራር ኣለኒ እስኪ ቁርብ ምኽርኒ በቲ ደስ ክትብለካ ከመን ትብርሃን ከምዚ like expensive thing ይመስል ማለት እዩ እዚአን like ስቱድዮ ክሳብ ስቱድዮ ከም ዝኸድና ኣለና ካልእ እንታይ ዝተርፈና ካሜራ ብዛዕባ ካሜራ ንዛረብ ሕጂ ካሜራ ዝጥቀም ዘለኹ ሞባይል ከምዚ ዓይነት ሞባይል እንተሃልያትኩም ሞባይል አይፎን እንተሃልይኩም ዝበለፀ ሳምሰንግ እንተሃልይኩም ሽግር የብሉን ላይክ ከምዚ ዓይነት ብርሃን ተጠቂምኩም ደስ ዝብል ቪድዮ ክትቆርፁ ትኽእሉ ኢኹም ማለት ስለዚ ኣነ ብዚ ሕጂ ዝጥቀም ዘለኹ ሳምሰንግ እዩ ፅቡቅ ቪድዮ ከዓ እሰርሕ ኣለኹ ስለዚ ከም ጀመርቲ መጠን ብዛዕባ ክቡር ነገር ንምግዛእ ኣይትጨነቁ ብዘለኩም ነገር ክሰርሑ ትኽእሉ ኢኹም ማለት እዩ ናይ መወዳእታ ከሪእኩም ንደልየ ዘለኹ ናይ መወዳእታ እኳ ተዘይኮነ ቪድዮታትና ምሰርሕ ናይ ከመይ ጌርና ኤዲት ክንገብሮ ንኽእል ትብሉ ሰባት ብዙሓት ኣለኹም ይረአየኒ ኣለዉ ዓይኖም ገንዘብ ተሃልይኩም ፅቡቅ ኤዲተር ክትቆፅቡ ትኽእሉ ኢኹም ግን ጀመርቲ ስለዝኾንኩም ይርድአኒ ገንዘብ የብልኩም ወላ ሓንቲ ገንዘብ ከም ዘይብልኩም ይፈልጥ እየ ኣብዚ ሕጂ ግዜ እንታይ ክንገብሩ ዘለኩም ባዕልኩም ኤዲት ክትገብሩ ኢኹም ስለዚ ቀሊል ኤዲት መግበሪ ኣፕሊኬሽን ካፕከት ኣለኩም ቪኤን ከት ዝበሃል ኣሎ ፕሪሚየር ፕሮ ገለ ዝበሃል ኣሎ ሱዳሓን ፕሮፌሽናላት እዮም ዝጥቀምሉ ሕጂ ንኣብነት ምናልባት ናይ ካፕከት ትምህርቲ ወላ ሓንቲ ኣፍልጦት ዘይሃልይኩም ኣነ ክመረኩም ይኽእል እየ ሽግር የብሉን ናይ ፕሪሚየር ፕሮ ናይ ካልእ እውን እንተደሊኹም ሽግር የብሉን ስለዚ ኤዲት ክገብሩሉ ትኽእሉ ኣፕሊኬሽን ካፕከት ኣሎ ፕሪሚየር ፕሮ ዝበሃል ኣሎ ዳቪንቺ ሪዞልቭ ዝበሃል ኣሎ እዞም ኣፕሊኬሽናት ግን ኩሎም ክትፈልጥዎም ኣይግበአኩምን እዩ ብዙ ሕጂ ግዜ እታ ክትፈልጥዋ ዘለኩም ካፕከት ተኣኽለኩም እያ ቀላልን ፕሮፌሽናል ቪድዮ ኤዲት ክትገብሩላ ትኽእሉ ኣፕሊኬሽን እያ ስለዚ ብካፕከት ተጠቂምኩም ከመይ ዝበለ ቪድዮ ክሰርሑ ትኽእሉ ኢኹም ኣብዚ ሕጂ ግዜ ማለት እዩ ሶ ናይ ካፕከት ኣፍልጦ እንተዘይሃልይኩም ወይ ከዓ ካፕከት ከመይ ጌርኩም ትጥቀሙ ዘይትፈልጡ እንተኾንኩም ላይክ ኣነ ከሪአኩም ይኽእል እየ ሽግር የብሉን ፀገም የብሉን ኣነ ከሪአኩም ይኽእል እየ ኮምፕሊትሊ ከመይ ጌርኩም ብካፕከት ኤዲት ከም ትገብሩ ከሪአኩም ይኽእል እየ ከምኡውን ላይክ ናይ ታምኔል ዝበሃል ነገር ኣሎ ታምኔልኩም ክፅብቕ ኣለዎ ኩሉ ግዜ ቪድዮ ክሰርሑ ኣለኹም ሓደ ሰብ ናትኩም ቪድዮ ዝፀበቕ ይፀብቕ ታምኔል ማለት ኣብዚ ከሪአኩም እየ ላይክ ዲስ ከምዚ ዓይነት ማለት እዩ ታምኔልኩም ፅቡቅ ተዘይኮይኑ ዝሪኤልኩም ሰብ የለን ብፍፁም ናትኩም ቪድዮ ወይ ሓደ ሰብ ክሪኤልኩም ኣይክእልኒ ስለዚ ታምኔልኩም ከተፀብቑ ፈትኑ ኩሉ ግዜ ታምኔል ከመይ ጌርኩም ትሰርሑ ትደልዩ ሰባት ተሃልይኹም ፀሓፉለይ ላይክ እዚ ኩሉ ዝብለኩም ዘለኹ ነገር ዝከብደኩም እንተኮይኑ ዝከብደኩም ሰባት ተሃልይኹም ኣብ ኮመንት ፀሓፉለይ ብዛዕባ ኩሉ ነገር ሓደ ብሓደ ክነግረኩም ክፍትን እየ ማለት እዩ ስለዚ ኤዲት ክንገብር ከለና ብካፕከት ኤዲት ንገብር ሌትስ ጎ ከሪአኩም ክፍትን እየ ገፀይ ዋላ እንተዘይተረኣየ ግን እስከ ከሪአኩም ክፍትን ንኣብነት ፒሲ እንተሃልይኩም ከመይ ጌርኩም ኣብ ፒሲ ከም ትገብሩ ሕጂ ብሓሳብ ከሪአኩም ሶ ሌትስ ጎ ኦኬ ከመይ ጌርኩም ኤዲት ከም ትገብሩ ሓደ ብሓደ ከሪአኩም እየ ማለት እዩ ሓደ ብሓደ እንተዘይረኽኩም ግን ንመጀመሪ ዝኸውን ነገር
كريكم كفتني سلازي كابكت من البات بيس انتاليكم PC كابكت كتصعنوا تخليهم إديت مقبر أبليكيشن مالتي اندزي عليكم على موبايلكم تمساسالي زخونه سيرفيس زباكم أبليكيشن على مالي على موبايلكم كابكت على موبايلكم تقوم تخليهم مالتي سلازي let me just show you what it looks like. اوكي كابكت كم تريو زلخو يمثل نعمل قدم حجي سراحكو فيديو زنلكم كريكم كفتنيسو نتي فيديو بلر كتقبر لي بحافشا ብዙ አይነት ላይክ ሪአክሽን ቪዲዮ ከመይገርኩም ክሰርሑ ትኽእሉ ሪአክሽን ከሆነ ናይ ትምህርቲ ቪዲዮ ከሆነ ይኽእል ዜና ከሆነ ይኽእል ከመይገርኩም ኤዲት ትገብርዎ ክትፈልጡ እንተደሊኹም ላይክ ሓደ በሓደውን ክምህረኩም ይኽእል ግዜ ፈለ ማለት እዩ ተዘይ ኮይኑ ከዓ ኣብ ዩቲዩብ ብዙሓት ሰባት ናይ ብዙሓት ሰባት ድምፂ ሰሚዕና ቪዲዮ ክንሰርሕ ክንፍትና ብዛዕባ ናይዚ ኤዲቲንግ ማለት እዩ ላይክ አብናትና ህዝብ ሐቅ ዘረባ ክሪኤተርስ ብዙ ሐኩን ወልሐንቲ ክቡር ነገር አይድልየኩም ነው ብዙ ሕጂ ጊዜ ዘልየኩም ነገር ሞባይልኩም ጥራይ ካለ ወልሐንቲ ዘልየኩም ነገር የለም ማለት ነው ስለዚህ ካን ጀስት ኢዝሊ ሜክ ቪዲዮ በቀሊሉ ቪዲዮ ሰርሑ ትኽእሉ ለሐር እትቀንድ ገዳስ ታምኔል ካ የልየኩም ታምኔል አምንታይ ክሰርሑ ትኽእሉ ኣብ ሞባይልኩም ፒክስ አርት ዝበሃል አሎ አፕሊኬሽን ኮሙን ካልውን አሎ ፒክስል አርትስ ያ ፒክስል ላብ ዝበሃል አፕሊኬሽን አሎ ንዓን ተጠቂምኩም ክትብሉ ትኽእሉም በሐፈሻ አነ ብዛዕባ እዚ ቪዲዮታት ንሰርሕኩ ግን ምናልባት ቶም ሰባት ተገዲሶም ይሪእዎ ዶ ዝብል ሕቶ ስለዘለይ ምክንያቱ ከደክም ትራይ ስለዘይደለ ማለት እዩ ስለዚህ ድሌት ታሊኩም ኣብ ኮመንት ንገሩኒ ናይ ከምዚ ስርሐና ከምዚ ብዙሕ ሰብ ደልዩ ዝብል ተዘይ ኮይኑ ካኒ ብጣዕሚ ድሌት ዘለኩም ሰባት እንታሊሁም ካኒ ንበይንኩም ፈሌ ከሪእኩም ይኽእል ሁሉ ነገር ማለት እዩ ችግር የብሉን ስለዚህ እዚ መስል ዩቲዩብ ክጅምሩ ተደሊኹም ወልሓንቲ ዝኸብደኩም ነገር የለን በቀሊሉ ነገር ክጅምሩ ትኽእሉ ኢኹም ዘድልየኩም ንእሽተይ ነገር ጥራይ ኩሉ ግዜ ብንእሽተይ ነገር ክጅምሩ ትኽእሉ ኢኹም ቪድዮ ምስራሕ ስለዚ ናብ ክቡር ነገር ወይ ከዓ ዩቲዩብ ንክንጅምር ከም ዝኸቢድ ነገር ጌርኩም ኣይትውሰድዎ እቲ ዝኸብድ ነገር እንታይ እንተይልኩምኒ ግዜኹም ተጥፍዎ ነቲ ቪድዮ ንምስራሕ ኢዲት ምግባር እሱ ኢዳ ኣትሽግር እምበር ወልሓንቲ ካልእ ንምጅማር ወልሓንቲ ፀገም የብሉን ኣብ መጀመርያ ካሜራ ትፈርሑ እንተኾንኩም ላይክ ክለምድዎ ትኽእሉ በቃ ፌስ ምስ ትገብርዎ ጥራይ ነቲ ካሜራ ገፅ ንገፅ ምስ ትገጥምዎ እትፍርሑኹም ከተወግድዎ ትኽእሉ ኢኹም ስለዚ ፌስ ኢት ዳይሬክትሊ ፌስ ግበርዎ ማለት እዩ ነቲ ፍርሑኹም that's the way you can start to record a video record ትገብርሉ መንገዲ እዚ ማለት እዩ ይቕኒለ ኣብ ኮመንት ዘለኩም ሓሳብ ኣርዩኒ ምናልባት ዝረሳዕኩም ነገር እዚ መስለኒ እኹል ዩቲዩብ ንምጅማር እዚ እኹል ስለዚህ ብዙሕ ነገር ኣይድልየኩምኒ ብከምዚ ክትጅምሩ ትኽእሉ ኢኹም further information ተደልይኹም ከዓ ክገልፀልኩም ይኽእል ማለት እዩ thank you so much for listening